ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ኣብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላምን ፍቕርን እምነትን ምስ ነፍሲ ወከፍኩም ይኹን። እግዚኣብሔር ተመስገነ ይኹን። ኣብ ዝሓለፈ ግዜ ኣገልግሎት ቅድም ንኣምላኽ ደሓር ንሰብ እምበር ብሰብ ጀሚርና ናብ ኣምላኽ ኣይኮነን። ስለዚ ንኣምላኽ ዘየገልገለ ንሰብ ከገልግለሉ ዝኽእል ጸጋ ካብ ኣምላኽ ስለ ዘይብሉ ብዘይ ረብሓ ብዘይ ጥቕሚ ኮይኑ እቲ ኣገልግሎት ይተርፍ ማለት እዩ። ስለዚ ቅድም ንኣምላኽ ነገልግሎ ንሰብ ምእንቲ ካብ እግዚኣብሔር ተቐቢልና ምግልጋል ክንክእል። እምበኣር እግዚኣብሔር ክምህረና እዩ እሞ ሎማዓንቲ ሳልሳይ ክፋልን ናይ መወዳእታን ክቐርብ እየ። ኣብቲ መወዳእታ ድማ ሓደ ደቂቕ ክተርፎ ከሎ ንሕሙማት ንሽጉራት ክጽሊ እሞ እምነት ተልይኩምሲ ኣብቲ ዝሕመኩም ኢድኩም ኣንብሩ ወይ ኣብ ካልኦት ተኾይኖም ድማ ኢድኩም ኣንብሩሎም ብስም የሱስ ክርስቶስ። ብስመይ ገለ ነገር ተለመንኩም ክገብረልኩም እየ ዝብል ተስፋ ስለ ዘሎ፣ ኣእዳዎም ኣብ ሕሙማት ከንብሪኦም እሞ ንሳቶም ክሓውዮም ዝብል ቃል ተስፋ ስለ ዘሎ፣ ዝኣምን ከኣ ይኾነሉ። ስለዚ ኣሚንና ንጸሊ። ቅድም ግን ናብ ትምህርትና ክንሓልፍ እግዚኣብሔር ክዛረበና ንጸሊ። ቅዱስ ሰማያዊ እግዚኣብሔር፣ ብየሱስ ክርስቶስ ክብሪ ንዓኻ ይኹን። ንስኻ ካብ ዘለኣለም ንዘለኣለም ኣምላኽ ኢኻ። ሕጂ ድማ እግዚኣብሔር ብቅዱስ ቃልካ ጌርካ ተዛረበና። ቃልካ ብመንፈስ ቅዱስ መሃረና። ኣብ ውሽጢ ኣእምሮና፣ ኣብ ውሽጢ ልብና ኣትዩ ዘስልጥ ስለ ዝኾነ፣ ፊደል ይቐትል፣ መንፈስ ናይቲ ቃል ግና ህያው ይገብር እሞ፣ መንፈስ ናይቲ ቃል ንዓይ ካብ መንፈሰይ ናብ ሰባት፣ ንሳቶም ድማ ብዝሰምዕ፣ ብዘስተውዕል ልቢ ክሰምዑ ኣእምሮ ክትቦም እጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ስለ ኩሉ እትገብሮ ጽቡቕ ከኣ ነመስግነካ። ኣብቲ መወዳእታ ሕሙማት ተዳልዮም፣ "ጎይታ ርድኣኒ" ንዝብሉኻ፣ የማነይቲ ኢድካ ዘርጊሕካ ክትድግፎም፣ ዓራቶም ክሳዕ ዘንጽፉ ክትፍውሶም፣ ማእሰርቶም ክብጠስ፣ ጭንቀቶም ክግፈፍ፣ ተስፋ ምቑራጾምን ፍርሃት ሞቶምን ግመ ንፋስ ከም ዝብትኖ ክብተን ሓይልኻ ክትገልጸሎም፣ ምሕረትካ ክተብዝሓሎም እጽሊ። ስለ ዝሰማዕካና ተመስገን። እታ ዝኣመነት ነፍሲ ንሳ ክትባረኽ ስለ ዝኾነት፣ ስለቶም ብኣኻ ዝኣምኑ፣ ኣባኻ ተስፋ ዝገብሩ የመስግነካ። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እግዚኣብሔር ይመስገን። ኣገልግሎት ቅድም ንኣምላኽ ደሓር ንሰብ። መበገሲ ትምህርትና ካብ ሉቃስ ምዕራፍ 17 ካብ 1 ክሳዕ 11 እዩ ነይሩ። ሎማዓንቲ ግን ብኻልእ ኣርእስቲ ገይረ ነቲ ሓሳብ ክገልጾ እየ። ኣብ ሮሜ ምዕራፍ 12 ጎይታ ብክርስቶስ የሱስ ምድሓን ምስ ገበረልና፣ ብድሕሪኡ ርእስና ንኣምላኽ ክንቦ፣ ፍቓዱ ክንፈልጥ፣ ኣብ ቅድሚኡ ከም ህያው መስዋእቲ ጌርና ርእስና ክንህቦ፣ ንሱ ድማ ብመስፈር እምነት ንሰብ እነገልግለሉ ጸጋ ክህበና፣ ካብቲ ዝሃበና ጸጋ ሽዑ ወፂእና ካብ እግዚኣብሔር ነቲ ሰብ ከነገልግል፣ ቅድም ናብ ውሽጢ ድሓር ናብ ደገ እምበር፣ ቅድም ብደገ ድሓር ናብ ውሽጢ ኣይኮነን። ናብ ቅድስተ ቅዱሳን፣ ናብቲ እግዚኣብሔር ዘለዎ ምንጪ ኩሉ ዝኾነ ከእትወና እዩ ክርስቶስ ሞይቱ። ወንጌል ዮሃንስ ኣይትረስዕ፣ ኣይትረስዒ፣ ምዕራፍ 14 ፍቕዲ 6፣ ዕብራውያን ምዕራፍ 10 ካብ 19 ክሳዕ 21 ዘሎ። እግዚኣብሔር ተመስገን። እምበኣርስ ኣሕዋተይ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ ብምሕዳስ ሓሳብኩም ተለወጡ እምበር፣ ተለዊጥኩም ውፁ እምበር፣ ብእግዚኣብሔር ኣተሓሳስባ ብእግዚኣብሔር ምኽሪ ፍቓዱ ፈሊጥኩም፣ እንታይ ይደሊ ፈሊጥኩም፣ ካብኡ ተቐቢልኩም ውፁ እዩ ዝብል ዘሎ። ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚ ኣይትምሰልዋ። ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር ካብቲ ዝግብኦ ዓዚዙ ከይሓስብሲ ንነፍሲ ወከፍ ኣብ ማእከልኩም ዘሎ በቲ ተዋህበኒ ጸጋ እብል ኣለኹ። ውሽጡ ምስ ኣተና ብመስፈር እምነት ነፍሲ ወከፍና እግዚኣብሔር እነገልግለሉ ይህበና። ቅድም ፍቓድ የፍልጠና፣ ድሓር እነገልግለሉ ጸጋ ይህበና እዩ ዝብል ዘሎ። ኣምላኽ እዩ ብመስፈር እምነት ነፍሲ ወከፍ እነገልግለሉ ጸጋ ዝህብ። ብድሕሪኡ ቁፅሪ 4 እንታይ ይብል ኣሎ? ቁፅሪ 3፣ ከምቲ ኣምላኽ ነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር ካብቲ ዝግብኦ ዓዚዙ ከይሓስብሲ ንነፍሲ ወከፍ ኣብ ማእከልኩም ዘሎ በቲ ተዋህበኒ ጸጋ ከገልግለሉ ኣነ ዝሃበኒ ጸጋ እብሎ ኣለኹ። እንታይ ጸጋ ስለ ተቐበለ? ሃዋርያዊ ጸጋ። ቁፅሪ 4 ክሳዕ 8፣ ከምቲ ኣብ ሓደ ስጋ ብዙሕ ኣካላት ዘለና እሞ ብዘሎ ኣካላት ከዓ ተግባሩ ሓደ ዘይኮነ። ስለዚ ኣብቲ ስጋ ክርስቶስ ከም ኣካላት ኮይና እቲ ሓደ ነቲ ሓደ የገልግሎ ማለት እዩ። ኢደይ ንርእሰይ ንዓይነይ የገልግል፣ ዓይነይ ንኹሉ የገልግል፣ ንእግረይ፣ ኣፈይ ንኸብደይ ንኹሉ እንትና የገልግል፣ ንሓደ ይገላገል። ከምቲ ኣብ ሓደ ስጋ ብዙሕ ኣካላት ዘለና እሞ ብዘሎ ኣካላት ተግባሩ ሓደ ዘይኮነ፣ ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ንሓድሕድና ኣካላት ኢና። ከምቲ ተዋህበና ጸጋ እምበኣር በበይኑ ዝኾነ ውህበ ጸጋ ካብ ዝህልወና፣ ትንቢት እንተኾይኑ ብልክዕ እምነትና ይኹን፣ ኣገልግሎት እንተኾይኑ ብኣገልግሎትና ንጽናዕ፣ ዝምህር እንተኾይኑ ብምምሃሩ ይጽናዕ፣ መዓድ እንተኾይኑ ከዓ ብምምዓዱ ዝህብ ተገሪሁ ይሃብ፣ መራሒ እንተኾይኑ ከዓ ብትግሃት ይምራሕ፣ እቲ ዝድንግጽ እውን ብሓጎስ ይደንግጽ ኢሉ። ሰለስተ መስርዕ ኣብዚ ትርኢ ዘለኹም ወይ ኣርባዕተ መስርዕ። እቲ ቀዳማይ ርእስና ንኣምላኽ መስዋእቲ ጌርና ነቐርብ። ናበይ መጺና? ናብ እግዚኣብሔር። እንታይ ክንገብር? ኣገልግሎት ክንቅበል። ብምንታይ እነገልግሎ? ብምሕዳስ ሓሳብና ተለዊጥና እነገልግሎ። እዚ ድማ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ካብ መንፈስና ብዝተሓደሰ ኣእምሮና ወፂኡ ዘገልግል ኣገልግሎት። መንፈስና ንነፍስና ከይገዝአ እቲ ኣብ ውሽጥና ዘሎ ጸጋ መተሓላለፊ ስለ ዝስእን ብምሕዳስ ሓሳብና ተለዊጥና እቲ ምልዋጥ እንታይ ይጠቕመና? ፍቓዱ ክንምርምር የኽእለና። ኣየናይ እቲ ንኣምላኽ ደስ ዘብል? ዓለም ብዝዕቅኖ ወይ ሰብ ብዝደልዮ ዘይኮነ ኣምላኽ ብዝደልዮ ክነገልግል። ሽዑ ብመስፈር እምነትና ከዓ ኣገልግሎት ይበና። ኩሉ ሰብ ሓደ ኣይኮነን ዝቕበል። በቲ ኣምላኽ ዝደልዮ መስፈር እምነት ካብ እግዚኣብሔር ተቐቢሉ ናይ እምነት ኣገልግሎታት የገልግል። ትንቢት ተኾይኑ ብእምነት እዩ ዝግልገል። ምሃብ ተኾይኑ ብእምነት እዩ ዝግልገል። ፈውሲ እንተኾይኑ ብእምነት እዩ ዝግልገል። ሓይሊ እንተኾይኑ ብእምነት እዩ ዝግልገል። ትንቢት ተኾይኑ ካልእ እውን ካልእ ኣብዚ ምምራሕ ተኾይኑ ብእምነት እዩ ዝግልገል። ድሓርከ ብልክዕካ መስፈር ከም ተቐበልካ ተረዲኡካ ከተገልግል ከለኻ ኣብቲ ኣገልግሎትካ ድማ ትጸንዕ። ኔው ነጀው ኣይኮንካን ትብል። ንሱ እንታይ ይገብር ኣሎ ኢልካ ቁሊሕ ሚሊሕ ትብሎ ነገር የብልካን። ነታ ዝሃበካ እሙን ኮይንካ ተገልግል። ይጽናዕ እዩ ዝብል ዘሎ። ኔው ነጀው ኣይትድፍኣን ኢኻ። ዘይናትካ ኣይትጥምትን ኢኻ። እምበኣር እቲ ቀዳማይ ክፋል ምስ እግዚኣብሔር፣ እቲ ካልኣይ ክፋል ካብ እግዚኣብሔር ተቐቢልካ ንሓደድካ ወይ ንኻልኦት ምግልጋል እዩ ዘሎ። ብዚ ኣብ ክልተ ንኸፍሎ። ካብ 1 ክሳዕ 3 ምስ እግዚኣብሔር ዘሎ እዩ። ካብ 4 ስጋዕ 8 ድማ ወፂኻ ንእግዚኣብሔር ተገልግሎ ኣገልግሎት እዩ። ብናይ ብሉይ ኪዳን ከዓ ንርኣዮ። መዝሙረ ዳዊት 95። ንዑ ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓንና እልል ንበለሉ፣ ብምስጋና ኣብ ቅድሚኡ ንብጻሕ። ብመዝሙር እልል ንበለሉ። ንኺድ ብኣጸድ ኣቢልና ኣቲናሲ ብቅዱስ ቦታን ናብ ቅድስተ ቅዱሳን ናብቲ እግዚኣብሔር ዘለዎ ናብቲ መንፈስ ዝኾነ ኣምላኽ ሰገድ ትደልዩ እዩ ኣድሒንና። እግዚኣብሔር ዓብዪ ኣምላኽ ነዕብዮ ኣለና ማለት እዩ። ኣብ ልዕሊ ኩሎም ኣማልኽቲ ድማ ዓብዪ ንጉስ እሞ መዓሙቕ ምድሪ ኣብ ኢዱ፣ ምብራኽ ኣኽራን ከዓ ናቱ እዩ። ዕብየቱ፣ ፈጣሪነቱ፣ ከኣልነቱ፣ ምልኣቱ፣ ሓያልነቱ መፂና ኣብ ቅድሚኡ ንገልጽ። ነፍሰይ ንእግዚኣብሔር ተዕብዮ እኳ ኢላ ማርያም፣ መንፈሰይ ከዓ ብኣምላኽ በቲ መድሓንየይ ባህ ይብሎ። ነፍስና ንእግዚኣብሔር ከተዕብዮ እናመስገና፣ ባሕሪ ናቱ እዩ፣ ንሱ ፈጠሮ፣ ንንቑጽ ምድሪ እውን ኣእዳው ገበረኦ። ድሕሪኡ ኸ ስግደት። ብምንታይ ንሰግድ? ብመንፈስና። ኣምላኽ መንፈስ እዩ። ብምንታይ ነመስግኖ? ብኸናፍርና፣ ብመዝሙርና፣ በቲ ዝርድኣና። ድሓርከ ብነፍስና ኸ ነዕብዮ፣ ምስ ዕበናዮ ኸ ብመንፈስና ንሰግደሉ። ንዑ ፍግም ኢልና ንስገድ። ኣብ ቅድሚ እግዚኣብሔር ፈጣሪና ኸዓ ንንበርክኽ። ንሱ ኣምላኽና እዩ፣ ንሕና ድማ ህዝቡ፣ ህዝቢ መጓሴኡ፣ ኢዱ ትኽብክበን ኣባጊዑ ኢና እሞ ምስ በለ፣ ሽዑ ካብ እግዚኣብሔር ድምፂ ሰሚዕና ኸዓ ነገልግል። ሎሚ ድምፁ እንተሰማዕኩ፣ ድሕሪ ስግደት እዩ ዘሎ ድምፁ። ፍቓዱ፣ ሓሳቡ ድሕሪ ስግደት እዩ ዘሎ። ሎሚ ድምፁ እንተሰማዕኩም፣ ከምቲ ኣብ መሪባ፣ ከምቲ ብመዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ከለዉ ግብረይ ዝረኣዩ ኮይንኩም ልብኹም ኣይትትረሩ። እዚኦም ግን ምስ ኣምላኽ ሕብረት ዘይብሎም ኣብ ማይ መሪባ፣ ኣብ ማሳ፣ ኣብ ዘፀኣት 17 ውፅእ ከይበሉሲ እግዚኣብሔር ምሳና ኣሎ ዶ የለን ክሳዕ ዝብሉ ኣጉረምሪሞም ንኸብትና ንደቅና ማይ ኣብ ልዕለይ ተግረምሩማ ኣነ ዲ ኣምላኽ ኢልዎም ሙሴ። ካብቲ ከውሒ ማይ ኣምፂሎም። ኣብቲ ከውሒ ኺድ፣ ኣነ ድማ ኣብኡ ምሳኻ ከገብር እየ። ነቲ ከውሒ ትሃርሞ፣ ማይ ድማ ይወፅእ፣ ደቂ እስራኤል ድማ ይሰትዩ ኢልዎ። እዞም ሰባት እዚኣቶም ምስ ኣምላኽ ርክብ ዘይብሎም፣ ብተኣምራት ዝነብሩ፣ ንኣምላኽ ዘይፈልጥዎ እዮም። ናይ ሎሚ ክርስትያን ተኣምራት እዩ ዝርኢ፣ ምስ ኣምላኽ ሕብረት የብሉን። ብተኣምራት ዝሰክር፣ ድሕሪ ነቢያት ክኸይድ ዝውዕል፣ ምስ ኣምላኽ ሕብረት ዘይብሉ። ሎሚ ድምፁ እንተሰማዕኩም፣ ከም ኣብ መሪባ፣ ከምቲ ብመዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ከለዉ ግብረይ ዝረኣዩ፣ ግብሩ ደኣ ሪኦም፣ ድምፁ ግን ኣይሰምዑን፣ ንዑ ግን ኣይፈልጥዎን እዮም። ብግብሪ ኣምላኽ እትነብር ህዝቢ ትምህርትን ተኣምራትን ክትብል ትውዕል፣ ንተኣምራት ቀዳማይ ትሰርዕ፣ ንእግዚኣብሔር ዘይኮነ። ኣቦታትኩም ክፍትኑ ክዕዘቡኒ ከለዉ ግብረይ ዝረኣዩ ኮይንኩም ልብኹም ኣይተትርሩ። በቲ ወለዶቲ 40 ዓመት ተመነወኒ። መንገደይ ዘይፈልጡ። መንገዲ እግዚኣብሔር ኣበይ ድዩ? ኣብ ልብና እኳ ኢና ንረኽቦ። ብልቦም ይስሕቱ እኮ ኢሉ። መንገደይ ዘይፈልጡ ብልቦም እተጋገዩ። ኣበይ እቲ ጌጋ? ትጉጉይ መንገዲ ዝኸድዎ ኣብ ልቦም፣ ኣብ ሓሳቦም፣ ብምሕዳስ ሓሳቦም ኣይተለወጡን፣ ንዓለም ይመስሉ። ንስኻ ንስኺ ኸ? በቲ ወለዶቲ 40 ዓመት ተመነወኒ። መንገደይ ዘይፈልጡ ብልቦም እተጋገዩ ህዝቢ እዮም በልኩ። ስለዚ ኣብ ዕረፍተይ ኣይክኣትዉን እዮም ኢለ ብኹራይ መሓልኩ። ናይ እግዚኣብሔር ዕረፍቲ መዓስ እዩ? ሰንበት? ብመንፈስ ቅዱስ ፍቓዱ ፈሊጥካ ኢኻ ትዓርፍ። ንነፍስኹም ዕረፍቲ ክትረኸቡስ ካባይ ተምሃሩ ኢሉ ጎይታ የሱስ። ኣበይ? ኣብ ማቴዎስ ምዕራፍ 11 ካብ 28 ክሳዕ 30። ኣቱም ኩልኹም እትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ ኢሉ። መጀመርያ ዕረፍቲ ንሱ እዩ። ካልኣይ ከ ንነፍስኹም ዕረፍቲ ክትረኽቡስ ካባይ ተምሃሩ ከዓ ኢሉ። ናባይ ንዑ ናብ ክርስቶስ እዩ። ካባይ ተምሃሩ ግን ፍቓዱ ብምግባር ዝዓርፍ ክርስቶስ ካብኡ ተምሃሩ ይብለኒ። ንነፍስኹም ዕረፍቲ ክትረኽቡ። ነፍስኻ እንተ ኮይና ዘይትዓርፍ ዘላ ክርስትያን ተባሂልካ፣ ክርስትያን ተባሂልኪ። ምኽንያቱ ኣብ ናይ እግዚኣብሔር ሓሳብን ፍቓድን እንተዘይኣትዩ ሰብ ኣይዓርፍን እዩ፣ ኣይትዓርፍን ኢኺ። ዋላ ክርስትያን ኩን፣ ዋላ ክርስትያን ኩን። እግዚኣብሔር ተመስገነ ይኹን። እምበኣር እዚ እቲ ሓቂ። ድሕሪ ስግደት እዩ እቲ ድምፂ መፂኡ፣ ድሕሪ ስግደት እዩ ጸጋ፣ ድሕሪ ስግደት እዩ ውህበታት ተቐቢልካ ትወፅእ። ኣበይ ንዓኣቶም ደቂ እስራኤል ዝኸውን ክዛረበካ እየ ዝበሎስ ኣበይ? ዘፀኣት እንዶ ረኣዩ። ንሙሴ ኢልዎ፣ ቤት መቕደስ ይስርሑለይ እሞ ኣነ ማእከሎም ክነብር እየ ኢሉ። ኣብ ማእከሎም ክነብር እየ ምስ በለ ኣብ ዘፀኣት 25፣ ኣነ ድማ ቤት መቕደስ ክሰርሑ ከለዉ በቲ ታቦት፣ በቲ ቅድስቲ ቅዱሳን ብኡ ይጀምሩ። ቤት መቕደስ ሰለስተ ክፍሊ ኣለዎ። ኣፀድ፣ ቅዱስ ቦታ፣ ቅድስቲ ቅዱሳን። ቤት መቕደስ ክስራሕ ኣምላኽ ዝደለየ፣ ከምቲ ዝሓለፈ ግዜ ዝመሃርኩኹም፣ ብቤት መቕደስ በቲ ቅድስቲ ቅዱሳን ብኡ ክጅመር እዩ ምኽሪ ኣምላኽ ነይሩ። እንታይ ማለት እዩ? መንፈስ፣ ነፍሲ፣ ስጋ እዩ ቤት መቕደስ ኣሰራርሑ። ንሕና ቤት መቕደስ ዝገበረና ልክዕ ብመልክዕ እቲ ቤት መቕደስ እዩ። ናይ ሰብ ስርዓት ኣብ ኣካላቱ ከምቲ ኣብ ቀዳማይ ተሰሎንቄ 5ይ ምዕራፍ 23 24 ዘሎ፣ ብዘሎ መንፈስኩምን ነፍስኹምን ስጋኹምን። ስለዚ ክሰርሕዎ ከሎ በቲ ቅድስተ ቅዱሳን ክጅምርዎ ነጊርዎም ነይሩ። ንሳቶም ግን ዓልዮም ብኡ ዝስራሕ። ስለምንታይ? ኣብ መንፈስና እግዚኣብሔር ክዘረበና፣ ብመንፈስና እናሰገድናሉ፣ ሓሳቡን ፍቓዱን እንረኽበሉ ኣብ መንፈስና ስለ ዝኾነ። እግዚኣብሔር መንፈስ እዩ፣ ስጋ ኣይኮነን። ትምህርትን ተኣምራትን እኮ ንስጋን ንነፍስን እዩ፣ ንመንፈስ ኣይኮነን። ሎሚ ብትምህርትን ተኣምራትን ዝሰኸረ ህዝቢ ንጥቕሙ ዝነብር፣ ደድሕሪ ጥቕሙ ዝኸይድ፣ ንኣምላኽ ዘይፈልጥ ህዝቢ መሊኡ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል መባእ ክህቡኒ ተዛረቦም። ቁፅሪ 8፣ ሽዑ ኣብ ማእከሎም ምእንቲ ክነብር ድማ መቕደስ ይግበሩለይ። ቁፅሪ 9፣ ከምቲ ኩሉ ኣነ ዘርእየካ ምስሊ እቲ ማሕደር፣ ምስሊ ኩሉ ኣቑሑኡ ከምኡ ግበሮ ምስ በለ፣ ብመን ጀሚሩ? ብታቦት። ካብ 10 ክሳብ 13 ክሳብ 22 ከንብበልኩም። ብድሕሪኡ ሰደቕ ኣሎ፣ ዕንጨይቲ ሽጢም እንጌራ ዝገብሩሉ። ድሓርከ እቲ መስርዑ፣ ድሓርከ ቀዋሚ ቀንዴል ኣሎ ኣብ ቅዱስ ቦታ ዘሎ። ቅድም ኣብ ቅድስተ ቅዱሳን፣ ድሓር ኣብ ቅዱስ ቦታ ዘሎ ሰደቓ እንጌራ ምርኣይ ኣሎ፣ ቀዋሚ ቀንዴል ኣሎ። ከምዚ እናበለ እዩ ንደገ ዝወፅእ። ኣብ 26 ብ10 ዓለባታት ማሕደር ግበር ከዓ ኣፀድ። ብድሕሪኡ ዓለባ ምስ ተሰርሐ ገበራ ምሕፃብን መሰውኢ ምሕራርን ከዓ ኣብኡ ኣሎ። እግዚኣብሔር ሲ ሰብ መንፈስ፣ ነፍሲ፣ ስጋ ክኸውን እዩ ፈጢርዎ። ሓጢኣት ምስ ገበረ ግን መንፈሱ ምስ ሞተ ነፍሱ ፀልሚቱ፣ ስግኡ ከዓ ደድሕሪ ስጋ፣ ደድሕሪ ዝረአ፣ ዝብላዕ፣ ዝስተ፣ ዝጭበጥ ጥራይ ጥፉእ ኮይኑ ተሪፉ። ኣታ ደድሕሪ እንጀራ፣ ደድሕሪ ብልዒ፣ ደድሕሪ ገለ ትኸይድ፣ ንዕኡ ከዓ ርእስኻ ትውፊ። ኣዕዋፍ ሰማይ ተመልከተን፣ ኣይዘርኣ፣ ኣይሓርሳ፣ ኣይፈትላ። ማይ ጉድነስ፣ መጋቢ እግዚኣብሔር መንፈስ ምስ እግዚኣብሔር ተራኺብካ ግን ቅድም ምስ እግዚኣብሔር ሕብረት ክህልወካ። ከምኡ እዩ ንዓይ ንዓኻን ፈጢሩና። ከምኡ እዩ ንዓይ ንዓኻን ፈጢሩና። እንታይ ኢሉ ሽዑ ኣብ ቁፅሪ 10፣ ታቦት ድማ ካብ ዕንጨይቲ ሽጢም ይግበሩ ኢሉ እቲ ቅድስተ ቅዱሳን። ደሓር እንታይ ኢልዎ? ግዜ ስለ ዘይብለይ ኣብ ቁፅሪ 21 ነቲ መኽደኒ መተዓረቒ ኣብቲ ውሽጢ ቅድስተ ቅዱሳን ዘሎ ሳንዱቕ ዝመስል ኣሎ። ታቦት እግዚኣብሔር፣ ሕጋጋት፣ በትሪ ኣሮን፣ እቲ ኣብ ወርቂ መቐመጢ ንመዘከርታ ክኸውን ተቐሚጡ ዘሎ ማና፣ ዘንጊ ኣሮን ጠጥዐት፣ 10 ሕጋጋት ኣብኡ ኣብቲ ሳንዱቕ፣ ኣብ ልዕሊኡ ኸ መኽደኒ መተዓረቒ፣ ኣብ ልዕሊኡ ኸ ኪሩቤል ዘፅልልዎ፣ እንታይ ይበሃል እቲ መኽደን መተዓረቒ? መንበር ጸጋ። ኣብኡ ደም ክርስቶስ ተራእዩ ንዓይ ንዓኻን ምሕረት ዝረኸብናሉ ስፍራ እግዚኣብሔር ዘለዎ ቦታ እዩ። ኣይረአን እግዚኣብሔር ኣብኡ። እቶም ኪሩቤል ግን የኽብርዎ፣ የጽልልዎ ንእግዚኣብሔር፣ ነቲ ዘይረአ ኣምላኽ። ኣብ ቁጽሪ 21 ነቲ መኽደን መተዓረቒ ኸዓ ኣብ ልዕሊ ታቦት ግበሮ፣ እቲ ኣነ ዝህበካ ምስክር ከዓ ኣብቲ ታቦት ኣንብሮ። ፍዮ ወርቂ ዝሓዘ ማና ምስክር እዩ። ዘንጊ ኣሮን ምስክር እዩ። እቲ ካልኣይ ግዜ ጸሪቡ ናብ ቅድሚ እግዚኣብሔር ዘቕረቦ 10 ትእዛዛት ዘለዎ ጽላት ከዓ ምስክር እዩ። ምስክር እንታይ ማለት እዩ? ህያው፣ ንኹሉ ግዜ ዝነብር። እቲ ማና ኣበሎ? የለን። እቲ ምስክር ግን ኣብቲ ውሽጢ ታቦት ኣሎ። ኣሮን የለን። እታ ዘንጊ ኣሮን ግን ኣብኡ ጠጢዓ ኣላ ምስክር፣ ንሓንሳእ ንሓዋሩ ዝኸውን ምስክር። እቲ 10 ትእዛዛት ከዓ ኣብኡ ኣሎ። እቲ ቀዳማይ ሰይርዎ እዩ፣ እቲ ካልኣይ ግን ኣብኡ ኣሎ ንምስክር። ብኸምኡ ይዛረብ ዘሎ እዚ። ሽዑ ኸ ኣብኡ ድማ ንኣኻ ክግለጸልካ እየ። ኣበይ? ኣብቲ ቅድስተ ቅዱሳን፣ ናብቲ ንሰግደሉ ስፍራ ምስ ኣተና፣ ካብቲ መኽደን መተዓረቒ፣ ካብ መንጎ እቶም ኣብ ልዕሊ ታቦት ምስክር ዘለዉ ክልተ ኪሩቤል፣ እቲ ንደቂ እስራኤል ኢለ ዝእዘካ ኩሉ ክነግረካ እየ። ፍቓድ ኣምላኽ፣ ሓሳብ ኣምላኽ ዝርከቦ ኣብ ውሽጢ እዩ። ዝጽልዩ፣ ምስ እግዚኣብሔር ሕብረት ዘለዎም፣ ልቦም ዝቐንዐ፣ ብደሙ ዝጸረዩ፣ ኣምላኽ ፍቓድካ እንታይ እዩ ኢሎም ዝምርምሩ፣ እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ይብል። ክብሪ ንኣምላኽ ይኹን። እምበር ኣብ ሮሜ 12 ካብ 1 ስጋዕ 8 ኣብ ሰለስተ ከፊለ ኣርእየኩም። ቅድም ምስ እግዚኣብሔር ፍቓዱ፣ ድሓርከ ብመስፈር እምነት ካብ ኣምላኽ ተገልግለሉ እምነት ምቕባል፣ ድሕሪኡ ኸ ጸጋ ረኺብካ ኣብቲ ዝሃበካ ጸጋ ኣገልግሎት ኣካላት ኮንካ ምግልጋል። ኣብዚ ኸ እናዘመርካ መጺኻ፣ ብነፍስኻ ድማ ንኣምላኽ እናዕበኻ መጺኻ፣ ብመንፈስካ ምስ ሰገድካ ድምፁ ትሰምዕ። ኣብዚ ኸ ከምኡ ባሮት ኣምላኽ እዚኣቶም እዮም ምስ እግዚኣብሔር ሕብረት ገይሮም ንህዝቢ ዘገልግሉ። ጎይታ ተቐቢለ ኣነ ኸ ካብ መን ንኢሰ እናበልካ ትገብሮ ዝገብርዮ ዘለኺ ሓሰር እዩ፣ ከንቱ እዩ እብለካ ኣለኹ። እታ ስማዕ፣ ምስ እግዚኣብሔር ሕብረት ዘለዎም ንሶም እዮም ከገልግሉ። ኣምላኽ ንህዝቡ ዝኸውን ኣሰኪሙ ዝሰዶ ኣብ ውሻጠ ዘገልግሉ። ካብቲ መጀመርያ ትምህርተይ ግብሪ ሃዋርያት ምዕራፍ 13 ካብ 1 ስጋዕ 4፣ እቶም ሓሙሽተ ሰባት ኣብኡ ተጠቒሶም ዘሎ በርናባስን ጳውሎስን ምስኣቶም እናሃለው እናገልገልዎ ንኣምላኽን እናጸሙን እዩ። ነቲ ጸዋዕክዎም ዕዮ ፍለይለ ኢሉ። ዕዮ፣ ዕዮ፣ ዕዮ ኣምላኽ፣ the work of God፣ ኖን ዕዮ ስጋ፣ በእዳውካ፣ ብፍልጠትካ፣ ብሓንጎልካ፣ ብስጋኻ ትገብሮ ዕዮ እግዚኣብሔር። ብዕዮ ጎይታ ድማ ጳውሎስ ጸኒዑ ነበረ። ኣበይ? ኣብ ግብረ ሃዋርያት 18። ዕዮ ጎይታ፣ the work of God, the work of the Lord። እግዚኣብሔር ዕዮ ከይሃበካ ኣይትዓይን ኢኻ፣ ኣይትዓይን ኢኺ። ክዓይ ዝኽእል የለን። ሎሚ ግን እብል ኣለኹ፣ ኣገልግሎት ቅድም ብኣምላኽ ንኣምላኽ፣ ድሓር ብሰብ ንሰብ እምበር፣ ቅድም ንሰብ ድሓር ንኣምላኽ ኣይኮነን እቲ ግቡእ። ሎሚ ግና ተዘባሪቑ ኣሎ እብለካ ኣለኹ። ሎሚ እቲ ዝዕብልል ቅድም ኣገልግሎት ንሰብ፣ ገንዘብ፣ ረብሓ፣ ጥቕሚ፣ ሽመት። ግዜ እንተተረኺቡ ኸማን ጸሎት፣ ኣብ ጸሎት ዝመጽእ ኸማን የለን። ሽማግለታት ኣብ ጸሎት ምጽእ ኢልካዮም ኣይመጹን እዮም። ኣብ መድረኽ ከ መጹ፣ ኣብ ኣገልግሎት ከ መጹ። ኣብ ግሎም ናይ ጸሎት ህይወት ዘይብሎም፣ ኣብ ሕብረት ኣብ ናይ ጸሎት ስፍራ ዘይርከቡ፣ ቦታ ዝደልዩ መሊኣ ምድሪ። ቅድም ስም ዝደልዩ፣ ሽመት፣ ማዕርግ። እምበኣር ኣብ መጽሓፍ ቅዱስ ከምቲ ብኣምሆይ ዝበልኩኹም ስም፣ ሽመት፣ ማዕርግ ድሕሪ ናይ ዕዮ ምስክርነት እዩ ጎይታ ዝህብ ነይሩ። ምስ ተመርመሩ፣ ናይ እግዚኣብሔር ምዃኖም ምስ ተፈልጠ፣ ሓሶት ዘይብሉ ኣገልግሎቶም ምስ ኮነ፣ ምስ ተመርመሩ፣ ሰባት ድዮም ልኢኾምኻ ወይስ ኣምላኽ እዩ ልኢኹካ? ፈቓድካ ድዩ ኣገልጋሊ እየ ዘብለካ ዘሎ ወይስ ኣምላኽ? እቲ ንኣምላኽ ዘየገልግል ይብል ኣለኹ ሳልሳይ ግዜ። እቲ ንኣምላኽ ዘገልግል ኣገልግሎት ኣለዎ፣ እቲ ንኣምላኽ ዘየገልግል ግና ኣገልግሎት የብሉን። ካበይ ክመጽእ? ባዕልኻ ዶ ምሂዝካ ትገብር ኢኻ? ካልእ ተዛረብክዎ ናይ መደምደምታ ስለ ዝኾነ፣ ኣብ መጽሓፍ ቅዱስ ስግደት ምስ ርእስኻ ንኣምላኽ ምግዛእ ምስ ኣገልግሎት ሓደ እዩ መልእኽቱ። ንኣምላኽ ከይተገዛእካዮ ክሰግደሉ ኢልካ ኣይትሕሰብ። ዘይተገዛእካዮ ከለኻስ ኣገልግሎት ትደሊ፣ ተጋጊኻ ኣለኻ። እግዚኣብሔር ኣምላኽካ ስገድ፣ ንዕኡ ድማ በይኑ ተገዛእ። ስግደትን ምግዛእን ተገዛእ ቅድም፣ ፍቓድካ ረክብ፣ ፍቓደይ ከረክብ ቅድም። ፍቓዱ ዘየረከበ ኣገልግሎት ኣይረክብን። ፈንጠርጠር ኣይኮነ፣ ጻዕሪ ኣይኮነ። እኳ ደኣ ኣብ ሕዝቅኤል 44 እቶም ካህናት ዘየርህጽ ክዳን ክገብሩ፣ መጠምጠሚኦም ካብ ልሕጺ እንጣጢዕ፣ ናይ ውሽጢ ክዳኖም ካብ ልሕጺ እንጣጢዕ፣ እቲ ስረ ውሽጢ ዝገብርዎ ካብ ልሕጺ እንጣጢዕ፣ ዘየርህጽ ካብ ጸጋ ተላዕለ። ንኣዳም ክፈጥሮ ከሎ እግዚኣብሔር ምስኡ ሕብረት ክህልዎ እዩ። ሰብ ዶ ነይሩ እዩ ብግዜ ኣዳምን ሄዋንን? ሰብ በዚሑ ነይሩ? ዘይክልቲኦም እዮም። ንመን ከገልግሉ? ኣምላኽ ንሰብ ንዕኡ ምስኡ ሕብረት ክህልዎ። እቲ ምስ ጎይታ ዝለግብ ምስኡ ሓደ መንፈስ እዩ። ቀዳማይ ቆሮንጦስ ምዕራፍ 6 ቁጽሪ 17። ምስኡ ሕብረት ክህልወና፣ ዩኒዮን ኤንድ ኮሚኒዮን ክህልወና። ኣነ ጉንዲ ወይኒ እየ፣ ንስኻትኩም ከዓ ጨናፍር ኢኹም። ብዘይ ብኣይ ሓንቲ እኳ ክትገብሩ ኢኹም። እቲ ኣባይ ጸንዕ ንሱ እዩ ፍረ ዝፈሪ። ቃለይ ኣባኻትኩም እንተሓደረ፣ ኣባይ እንተጸናዕኩም ትኸዱ፣ ፍረ ከዓ ትፈርዩ። እቲ ናተይ ናትኩም ይኸውን፣ ብናተይ ጌርኩም ትሰርሑ እዩ ዝብል ዮሃንስ 15። ኣምላኽ እምበኣር ንደቂ እስራኤል ካብ ግብፂ ዘውፅኦም ምስኡ ሕብረት ክህልዎም እዩ። ካህናትን መንግስትን ኮይኖም ከገልግልዎ፣ ብመንፈስን ብሓቅን ከገልግልዎ ካብ ግብፂ ውፅእዎም። ዘፀኣት 4:22፣ 23፣ እንደገና 19፣ እንደገና 29። ስምዓ እንተ ሓወይ፣ ስምዕ እንተ ሓብተይ፣ እዚ እቲ ዕላማ ስሒትናዮ ኣለና። እዚ እቲ ዕላማ ስሒትናዮ ኣለና። እዚ እቲ ዕላማ እምበኣር ዘፀኣት እስከ ንርኣዮ። ዘፀኣት ምዕራፍ 4:22፣ 23 እንታይ ይብል? ከምዚ ይብል፣ እግዚኣብሔር ድማ ይብል ካብ 21 ንሙሴ በሎ፣ ናብ ግብፂ ክትምለስ ኢልካ ክትከይድ ከለኻ ነተን ክትገብረን ኣብ ኢድካ ዝህበካ ኩለን ተኣምራት ኣብ ቅድሚ ፈርዖን ክትገብረን ተጠንቀቕ። ኣነ ግና ልቡ ከጽንዕ እየ፣ ንሱ ከዓ ነቲ ህዝቢ ኣይክሓድጎን እዩ። ንፈርዖን ድማ ክትብሎ ኢኻ፣ እግዚኣብሔር ከምዚ ይብል ኣሎ፣ እስራኤል በኹሪ ወደይ እዩ፣ እሞ ንወደይ ከገልግለኒ ይኺድ ሕደጎ እስኪ ኢለካ ነበርኩ፣ ግና ኸ ምሕዳጉ ኣቢኻ። እንሆ ኣነ ንበኹሪ ወድኻ ክቐትሎ እየ። ንሕና ናይ ክርስቶስ በኹርነት መንፈስ ዘለና ንኣምላኽ ከነገልግሎ እዩ ጎይታ ጸውዒና ካብ ግብፂ፣ ካብ ዓለም። ኣብ ሮሜ ምዕራፍ 8 ረኣዮ። መንፈስ ትንሳኤ ቅድም ይህበና። ሮሜ 8:9 ክሳብ 11። ደሓር መንፈስ ውልድነት፣ መንፈስ ሓርነት ይህበና። ካብ 12 ክሳብ 17 መንፈስ ውልድነት፣ መንፈስ ሓርነት እምበር መንፈስ ባርነት ንፍርሃት ኣይኮነን። ሽዑ ኸ 23 ክሳብ 25 መንፈስ በኹርነት፣ በኹሪ ኮይንና ንኣምላኽ ክንሰግደሉ ከነገልግሎ። ደሓር ከ ፍቕዲ 26 ክሳብ 28 መንፈስ ምምላድ ይህበና፣ ንቅዱስ ህይወት ክንነብር። ደሓር ከ ንወዱ ዘምስል ለውጢ ኣብ ህይወትና ንረክብ እዩ ዝብል፣ ናብ ክብሪ የእትወና። እግዚኣብሔር ይመስገን። እምበኣር ንህዝበይ ከገልግለኒ ሕደጎ። እታ ምግልጋል ትብል ወርሺፕ እያ ትብል። ዘፀኣት 7 ከምኡ ይብል፣ ዘፀኣት 8 ከምኡ ይብል፣ ዘፀኣት 9 ከምኡ ይብል፣ ዘፀኣት 10፣ ዘፀኣት 15 ብምሉእ እምበኣር ሙሴ ኣብነትና እዩ፣ ጳውሎስ ኣብነትና እዩ፣ የሱስ ኣብነትና እዩ። እዚኦም ኩሎም ምስ ኣምላኽ ከይተራኸቡ ኣየገልገሉ። ኣሳፍ ግን ጌግኡ በይ ነይሩ? ኣበይ ነይሩ ጌግኡ? 73 መዝሙር ዳዊት ኣንብብዎ። ብደገ እናለክዐ ናብ መቕደስ ክሳዕ ዝኣቱ ኣዝዩ ሽግረኒ ነይሩ። ናብ መቕደስ ምስ ኣተኹ ግና እቲ ፍቓድካ ምስ ረኸብክዎ፣ ኣብ ሰማይ ብጀካኻ መን ኣለኒ? ንዓኻ ካብ ረኸብኩ ኣብ ምድሪ ዝደልዮ የብለይን። ነፍሰይ ኣብ ድሕሬኻ ትጠብቕ፣ ናትካ ኸዘንቱ ምእንትሲ ምሳኻ ሕብረት እገብር ኣለኹ ኢሉ። መዝሙር ዳዊት 73። እግዚኣብሔር ተመስገነ ይኹን። ሃዋርያት ኣብነትና እዮም፣ ጸሎትን ኣገልግሎት ቃል ኣምላኽን እዮም ኢሎም ግብሪ ሃዋርያት 6። እምበኣር ኩሎም እዚኦም ኣብነትና ንርኣዮም። ንኣምላኽ ከነገልግል ቅድም ተጸዊዕና። ኣገልግሎት ቅድም ንኣምላኽ፣ ድሓር ንሰብ። ዝወድሓንካ ዝወድሓንክ ንጸሊ። ሕሙማት ኣታ እግዚኣብሔር ስለ ሓጢኣትና ሞይትካ፣ ስለ ጽድቅና ተሲእካ፣ ኣብ መስቀል ቀራንዮ ኣበሳና ከፊልካዮ፣ ሕማምና ጼርካዮ፣ መርገምና ወሲድካዮ፣ ዕርቃንና ገፊፍካዮ፣ ኣልቢስካና፣ ምሒርካና፣ ፈዊስካና፣ ህይወት ሂብካና፣ ሰላም ሂብካና ኢኻ እሞ ብሽም የሱስ ክርስቶስ ዝሓመሙ ዘበሉ፣ መርገም ዘበለ ካብ ህይወቶም ይሰበር። ሕማም ብስም የሱስ ካብ ርእሱ፣ ካብ ርእሳ ክሳዕ መንበስ ምስቶም ሕጂ ሓዊ እግዚኣብሔር፣ ሕጂ ሓይሊ ትንሳኤ፣ ሕጂ ስም የሱስ ክርስቶስ ይሕለፍ ብኡ፣ ይሕለፍ ብኣ። ተፈወሲ፣ ሕወይ፣ ሕወ፣ ጣይ፣ ተናገፍ ብስም የሱስ ክርስቶስ። ዘይትገብሮ ግበር፣ ዘይትገብርዮ ግበሪ። ተስእ፣ ተስኢ፣ እመን ብሽም የሱስ። ኣሜን።